سلام تخطات نايس channel كمي كان يخم كمي تخونو سناي كتكون ناي وتر من يوتيو لومي حنت فليز بلت عرستي نخلنا كتغمنا تخليا حيزة غريبة زلهم لو من ريا عرستي بزعبا سلطون سب كمون دحور سب زبحال فللياتون للغلد ما نفسنا نغنفتش ما كما بزق زيز بزح سب كم سلطون نفسه بموساد نبزحات قالوا سبات كم دحورات ببوليتيكا يخون بقطبا يخون بتحساسبا يخون بالنبابرا يخون بزح ابن فرار دلو زلنا جزينا نبر زلنا بمنصرو بزح حركات سميكم لهم ود شوق ود حجرسب ود ختمة ود قطر مهور زي مهور نقوح زي نقوح نابلكا بزح إذا كله فتنتات من تايو أنا سلطوني نسخة دحوريخا نخسمعي لستجبريو مبارب زنايلو من ريارستي سلطون زبحال سب انت عينت بحري يرئي ويدما نسبسي حدا سب سلطون يخنو بلو انت عينا غنجنزاب زلنا إنا غنري سلازي تانايلو مارست مجمريا ننفسها قد سلطون يلكا محسابكا نزن نطبتات لو من ريان غيرنا ما نفتشا اتوم كالوت كومونو زبلون بزملك ازن ترينا يوم سلطاني ابي توليكا ابي خانتا عينت درجه لك ديكونسي نا ابي نا يتحساسبا لوطك زدليو حد معبول نجر مخانو كنفلت كنكلالنا نزي فليتنا دما اتحساسبانا كنستخاخل إنا غنري إذا عين السلطانة دما نخلنا يهبنا يزبلمو قطنا بتتمرتي كناتينا so are you enlightened soul لذي سلطون سبديخا نقح سبديخا انتهي ملكتاتو بخمي تجنزو بيدما كنرينا كسا مودا تتخطاتلوا نفس وكفنت بدما نفسها زخالت عب فلتاتن تمكرون كتبكم يا كل عندما تخطاتلون كم مجمريا لايك ابوا let's dive in now تقدمت نطبي اب سلطون سبديخا هيكون كان نفتش كلنا تدلينا dedicated to self improvement look at this so إذا نريو زلنا كابتن احنا بقلل زبالة نريو نجر وز زبالة ينتايزي حدا سب سلطون كبهال تخوينو قالت ننفسو أم معباي تحساسبو أم معباي درجة فلطوتو درجة تمكرو أم معباي تتصميدو أبقى تسألنا سرح زركم مزخونيو تاي مالتيو dedication مالت لنفسها أبو قريسكا نخت نبر أفسل أب عبيت ممحياشنا هيوتكا كتسألنا بزلو وقت كيتكلها مالتيو for you نعاها تسلطوني يتولد لها ويسلطون كتكم تدل لها نعاها every day is a new opportunity to learn نفسها كيف معلتي حداش أجل حداش مدرخ نخت مهار نخت فلت نخت أرى نخت استخاخليا because you're in touch with yourself you know that certain life aspects need further improvement بلك نعاها سلطانة مالتها مالتيو ناي معالتاوي ناي مبهارن ناي مفلاتن ناي ممقارن ناي مفتانن مدرخ مخانو سلازي كل جزء قالك فالنا هيوتكا عبيت كم زليو لو تخم زليو سلازي رداكا قالنا تبزلو أم مفلاتن أم مرمارن زستتصمت كاسبيخا بنصارو نعنا سلطون تايو ودي زلو كل تدليو زوسده نخالوت كفرد زتقرب السبت راي كويني سمعنا سلازي that's very important when you make a mistake you process it learn from it and move forward yes أبغى عبيت أبغى زلوتي جيجا خقاتميو كتودقيخا سلطون سب كل جزية جيجا منابرتون بو جيرو كم زبال حنفليتو جيجو يأمن كحبو ويكعبط يفتنيو بجيجو يأمن نتجيجو دما كابي مسيو مرامرلو كابو دما تماهيرو نقد ميت جوسو زمرشنبر نعوك حبن بو تدوق يسود يحرز من لسنا يكونن you don't wallow in self-pity of all because of your errors ስለዚህ በተዘጋጠመካ ጌጋ ንዑዶን ጉጹ ላይ ነው ሓግዙን ናበልካ ናቆዘምካ አይትነብርን ኢኻ while others are busy trying to copy others you focus on improving your skills and gaining new ones ዝበፅሐ ሰብ ኣብዚ ግዜ እዚ ኩስቶ እንታይ ገበረ ኩስቶ ከመይ ነበረ ንኻልእ ሰብ ክመስል እዩ ዝፍትን ብፍላጥ ብዘይፍላጥ ኩሉ ንገብሮ ዝበፅሐ ሰብ ዝገብሮ ንኻልኦት ሰባት ንምምሳል እዩ ንስኻ ግን ንነፍስኻ ስለትፈልጥ ከመይ ጌረ ንነፍሰይ ካብቲ ዘላቶ ዝበለፀት ትኸውን እንታይ ክፋልና ህይወተይ ምትዕራይ የድልየሎ እናበልካ ነቲ ዘለካ ምትዕራይን ሓድሽ ፍልጠትን ክእለትን ኣብ ምምሃርን ኣብ መሓዝን ተፀሚትካ ኣለኻ ቀዳመይቲ ነጥቢ ናይ ስልጡን ሰብ እዚኣ እያ so check yourself number 2 ቁፅሪ 2 you are self aware ነፍስኻ ትፈልጥ ሰብ ኢኻ ቀላል ዘረባያ ትመስል ነፍስኻ ምፍላጥ እቲ ዝኸበደ እዩ
that's why نفسنا دين نفلت نخل أب كبابينا زلوجن صبوا جرنا نفلت كويس معنا لنفسنا نفلت أيز مثلا نجن أين فلت أنا بزعج زي سلزي نكح سبوي كسلطون سبزبها لنفسه كفلت بك عزلوي انتهي ما لجي زغ it means having a deep understanding of your thoughts and how you process information around you سلزي لنفسها كمي جرك حساسبها حساباتك خمي يوم كمي عينت سبيخة كمون حبريتا بخميخة process تجورنا بخاز مس حبريتا بخميخة تكماس عمو بخميخة كاو حدا مدام نمتات تجبر نفسها مفلات مالتيو acknowledging your strengths and weaknesses come naturally to you بومنتر نفسها تفلت خينكا حيال قلنا خان تايو دخم قلنا خان تايو صبو غيركا تفلتيخا حيال قلنا دخم قلنا زفلت سبد ما كل جزء نتحيال قلنا ماشي تكمل فلت ندخم قلنا خان تاي كجبرلو قطر حدا دما نتدخم قلنا كل جزء كتم عراري يكتفتن كلها نتحيال قلنا خا مليس نكحيل كتصربون كتبرات عن الله كبفلتت So, to you, which helps you to understand so you can work and harmonize with others in your environment. ስለዚህ تخمتات كم قلنا حيال قلنا خان سلت فلت بقليلو نمس نفسها زمدنا لك مسكالوت كتزامد دما يغللك. You also avoid blaming other people for your own mistakes. ناتك قلت ناتك تخمد دما نخالو السبات كتحمل كتفردنا يتقوانيخا كتقريو حلافنا توسد. قطر سلسته you are open-minded. قطر سلسته نحادو سلطون سبزبهال كفوت حنقول زلو كفوت لب زلو عصو زخونة تحساسبا زي بلو كل جزي حدش نغفلت كفوت زخونة سب مالتيو. Enlightened person is mentally and spiritually up. لذي نكح ويكا سلطون سب نبلا زلنا كل جزي بحنقولي يخون بلبو بمنفس غلو كفوتيو نخلو عصو هايكونن. لذي مبزحت جزي نكحزو يبلو سلطون دي سلطانة سمتايو كل زفلت سلز مصرو عصو يحدش نجار قبلا يدلني. ስለዚህ ስልጡን ሰብ ግን ወላ ንኣብነት ሃይማኖት ካ ስልጣነ በዩ ንርኢ ሃይማኖት ካ ትፈልጥ ኢኻ ሓድሽ ሓበሬታ ካብ ካልኦት ሃይማኖት ክመፀካ ከሎ እቲ ዘይሰልጠነ ሰብ ወይ ዘይስልጡን ሰብ እንታይ ይገብር ኖ ተዓለየ ዝናትካዮ ሕማቕ ሸይጣናዊ ዝብል ስልጡን ሰብ ግን ይሰምዖ ክወስዶ ማለት ዘይኮነስ ይሰምዖ ምክንያቱ ክፉት ስለ ዝኾነ ሓድሽ ነገር. There's a big difference here. This means that you have reached the point to realize that there are more to life than tangible things. ስለዚህ ኣብቲ በቲ ጉዕዞና ሂወትካ ድማ ትስልጡን ዝገብረካ ዘሎ ድማ ኣብ ሂወት ብዙሕ ነገር ንስኻ ዘይትፈልጦም ካብ ኢድካ ወፃኢ ካብ ቁፅፅርካ ወፃኢ ብዙሕ ነገር ከም ዘሎ ስለትፈልጥ ንሓድሽ ነገር ንኽትሰምዕን ንኽትፈልጥን ኩሉ ግዜ ክፉት ልቢ ክፉት ኣእምሮ ኣለካ. Having an open mind is allows you to see the world without being swayed by preconceived judgments. ስለዚህ እዚ ክፉት ኣተሓሳስባ ንብሎ ዘለና ድማ ወይ ክፉት ርእሲ ንብሎ ዘለና ኩሉ ግዜ መደምደምታ ትገብረሉን ኢኻ ንሓንጎልካ እዘን ኣነ ዝፈልጠን ዓለም ብኡ ጥራይ በቲ ንስኻ ትሓስበ ነገር ጥራይ ኮይና ይስማዓካኒ ናተይ ሃይማኖት ጥራይ ዝቐንዐ ናተይ ባህሊ ጥራይ ዝበለፀ ናተይ ዓለይ ጥራይ ዝሓየለ ነው ኦፕን ማይንድ ሰብ ሰባት ኣብ ዝተፈላለየ ብሉፅ ነገር ክረክብ ከም ዝኽእል ኣብ ኩሉ ባህሊ ኣብ ኩሉ ሃይማኖት ኣብ ኩሉ ዓይነት ሕብረተሰብ ብሉፅነት ከም ዘሎ ስለዝፈልጥ ክፉት እዩ ምስ ካልኦት ሰባት ክራኸብ ምስ ካልኦት ሰባት ክመያየጥ ምስ ካልኦት ተሓሳስባ ዘለዎም ክመያየጡን ክፉት ርእሲ ኣለዎ. And that's very important. መብዛሕትኡ ግዜ ንርእስና ኣጻቢብና ኣብ ንእሽተይ ዓለም ከም ንነብር ኢና ንገብሮ ዘለና ኣብዚ ግዜ እዚ. That's why ወዲ ሹቕ ወዲ ሃገረሰብ ትብል ስለምንታይ እቲ ኣብ ሹቕ ዝተወለደ ኣብ ከተማ ዝተወለደ ካብ ወዲ ሃገረሰብ ክመሃሮ ዝኽእል ብዙሕ ነገራት ኣሎ ባህሉ ክፈልጥ ይኽእል ብዙሕ ናይ ኣነባብራ ሂወት ክመሃር ይኽእል ክፉት ልብ እንተለዎ እዩ እቲ ወዲ ሃገረሰብ ከ ደቂ ሹቕ ከምዚኦም ኢሉ ሕማቕ ጥራይ ዘይኮነሲ ባህልኻ ጽቡቕ ነገር ትፈልጥ ኢኻ ብዙሕ ነገር ግን ኣሎ ኣብ ከተማ ክትፈልጦ ትኽእልካ ካብ ደቂ ከተማ ክትመሃሮ ትኽእልካ ብዙሕ ነገር ኣሎ ስለዚ ክፉት ልቢ ክህልወና ክፉት ኣእምሮ ክህልወና ኣሎ መብዛሕትኦም እቶም እቲ ፀቢብ ሓሳብ ዘለዎ እቲ ንሶም ዘለዎ እቲ ዝበለፀ ካልእ ኩሉ ጉሓፍ ምዃኑ እዮም ዝሓስቡ እዚ ድማ ናይ ዘይሰልጠነ ተሓሳስባይ and that's why ድማ ብዙሕ ግዜ ኣፈራራድን ኣከዓዓብን ኣብቲ ሕብረተሰብና ዝርአ ብዙሕ ስልጣነ ናይ ተሓሳስባን ናይ ኣእምሮን ከም ዝጎድለና ብኡ ኢኻ ትግንዘብ ማለት እዩ. So let's continue. Number 4, you are humble. Yes. ኩሉ ግዜ ነፍስኻ ከተመዓራር ትደሊ ነፍስኻ ትፈልጥ ኢኻ ሓያል ጎንኻን ዝኹን ጎንኻን ትፈልጥ ኢኻ ክፉት ኢኻ ንኩሉ ነገር ሓድሽ ነገር ዘበለ ክፉት ኢኻ ምስ ዝኹሉ ግን ትሕትና ድማ ኣለካ you are a humble person.
So سلطانه زبሃል لعلي انا خمزي انا فلاتي انا خمزي ናይ 2002 ዲግሪ ስለ ዘለካ ተማሂረ እናበልካ ትነብር ዲኻ ወይስ ኩሉ ግዜ ክፉት ትሕቲልካ ነቲ ትፈልጦ ወላ ዶክተር ክነስኻ ምስ ሓደ ፊደል ዘይቆፀረ ኮፍ ኢልካ ክትመያየጥ ትኽእል ኢኻ ምክንያቱ ትምህርቲ ብወረቐት ወይ ብፊልዮ ጥራይ ወይ ከዓ ብሰርቲፊኬታት ናይ ዝደርደርካ ጥራይ ኣይኮን ትሪኦ ድማ ኢኻ እዚ ክንደይ ሊቃውንቲ ብደረጃ ትምህርቲ ንሽተይ ኮመን ሰንስ ንዘድልዮ እውን ከስሕቱ ትርኢት ማለት እዩ ስለዚ ሓደ ግዜ እቲ ደረጃ ትምህርትኻ ምናልባት ብዙሕ ነገር ፈሊጥካ ኣለኻ ብዛዕባ ሓደ ዓውዲ ብዙሕ ነገር ዝጎድለካ ከም ዘሎ እንተዘይተረዲእካ ግን ትጋገል ኣለኻ ሓደ ግዜ ኣብ ምዕቡል ዓለም ክትመሃር ከለኻ ዶክተር ክትገብር ከለኻ ወይ ከዓ ፒኤችዲ ክትከውን ከለኻ ክሳብ ክንደይ እቲ ፊልድ ናትካ ፀቢብ ምዃኑ ንረአዮ ካብ ባችለር ብዙሕ ትመሃር ናብ ማስተር ከይድ ከለኻ ፎከስ ትገብር ካብኡ ናብ ትኽድ ከይድ ከለኻ መራ ዳይቭ እናገበርካ ኣብ ፀባብ ነገር ኢኻ ዶክተር ትኾን ስለዚ በዛ ፀባብ ዶክተር ኮንካ ኩሉ ፈላጥ ኮንካ ክትቀርብ ከለኻ ድሮ ዓብ ጌጋ ምዃኑ ንገናዘብ ማለት so humbleness is very important you're confident but not overly so yes ፍልጠት ኣለካ ኣብ ነፍስኻ ትተኣማመን ኢኻ ኩሉ ግዜ ክትዓቢ ኢኻ ትደሊ እዚ ኩሉ እንታይ ገብረካ ትዕቢት ከምፃልካ ኽእል እዩ ንስኻ ግን ነፍስኻ ፅቡቅ ጌርካ ስለትፈልጥ ከባቢኻ ስለ ትፈልጥ ትሕትና እውን ኣለካ ኮንፊደንስ ኣለካ ብትሕትና ዝተሰነየ ግን ብትዕቢት ተሰነየ ኣይኮነን you know your worth but you do not impose it all ነፍስኻ ትፈልጥ ኢኻ ክእለታትካ ትፈልጥ ኢኻ ንኻልኦት ክትፀቕጠሉን ንኻልኦት ክትዕበየሉን ግን ኣይትጥቀመሉን ኢኻ confident and competent you don't feel the need to boast about yourself ርእሰ ምትእማን ኣለካ ብኽእለታትካ እውን ትተኣማመን ሰብ ኢኻ እዚ ስለ ዘለካ ግን ንኻልኦት ክትክዕብ ወይ ካብ ልዕሊኦም ክትዕበየሉ ዝግባእካ ዘይኮነስ ትሕት ኢልካ ዝከኣለካ ንኻልኦት ሰባት ክትህበሉ ትኽእል ብሃናፂ መንገዲ you let your actions speak for yourself ኣክን ብኣፍካን ብቓላትካን ብተግባራትካን ብስራሓትካን እቲ ናትካ መንፈዓት ክዝረብ ኢኻ ትደሊ ስራሕካ ቀፃልነት ዘለዎ ብምስራሕ እቲ ስራሕካ ባዕሉ ክዛረብ ንዑ ትገድፈሉ ማለት እዩ you listen and try to understand and people like this ኩሉ ግዜ ድማ ንሰባት ትሰምዖም ክትርድኦም ድማ ትፍትን ክትፈርዶም ዘይኮና ክትርድኦም ትፍትን እዚ ባህሪ ዝናትካ ድማ ተግባርካ ስለ ዝዛረብ ሰባት ነዚ ይፈትዎ ሰባት ድማ ይስዕቡኻ you're likely to help friends when they are in need ኩሉ ግዜ ንሰባት ምሕጋዝ ክፋል ናይ ሂወትካ ትሕሰብ ንኻልኦት ሰባት ችግር ዘለዎም ንክሕግዝ ውሽጣዊ ዕጋበት ኣለዎ this is why you're genuinely professional relationship with others so that's why ሰባት ብትዕትና ክትሕግዝ ስለ ትፍትን ብዙሕ ፅቡቕ ዝኾነ ዝምድናታት ምስ መሳርሕትኻን ምስ ኣከባቢኻን ዘለካ ድማ ይብለና number 5 not easily swayed by opinions yes ብዝተፈላለየ መንገዲ ዝመፅእ ዝተፈላለየ ሞቲቭ ወይ ከዓ ድርኺት ዘለዎ ሓበሬታን ርእይቶታትን ንሓንጎልካ ኣይጥምዝዞን እዩ ብዙሕ ዓይነት ሓበሬታት ሰሚዕ ኢኻ ንኩሉ ግን በቦቱ እናትሓስካ ኢኻ ትኸይድ ካብ ኩሉ ትወስዶ ነገር ኣለካ ናትካ ግን ኣለካ ሓደ ሰብ በዚ ጠማዚዙ ክጠውየካ ተፈቲኑ ኣይትጥወን ኢኻ ምክንያቱ core principles ንስኻ ተኣምነሎም መትከላት ናይ ሂወት ስለ ዘለውኻ you have an amazing level of self trust that can be shaken by other people's reckless opinions no matter how convincing they sound to your ears ንስኻ ተኣምነሉን ኣብ ነፍስኻ ትተኣማመን ሰብ እንድሕር ኮንካ ሰባት ብኸመይ ዓይነት ወቃቂጦም ነገራት ከምፅልካ ክእሉ ንኸሽክዑኻ ስቲል ንስኻ በትናትካ መትከላት ስለ ትኸይድ ንዕኦም ኣኽቢርካ ትሰምዖም ናትካ ርእይቶ ግንብኦም ሚእቲ ካብ ሚእቲ ከም ዘይፅሎ ትገብር ማለት እዩ ካብ ርእይቶኦም ክትመሃር ካብ ሓሳባቶም ክትወስድ ትኽእል ኢኻ ግን ከም ዕሙት ወይ ከዓ ከምዚ ዝተጋረደ ሰብ በትንሶም ዝበሉካ ጥራሕ ሒዞምካ ህልም ዝበለ ገደል ክእትውካ ኣይተፍቅድን ኢኻ people are swayed by others opinion for various reasons ሰባት ብናይ ካልኦት ሓሳባት ይፅለዉ እዮም ብዝተፈላለየ ምክንያት ድማ ሓደ ካብኡ some want to go with flow ገለገለ ሰባት ምስ ብዝሕሰብ ክኸዱ እዮም ዝደልዩ እዚ ኩሉ ሰብ እንድሕር ከምዚ ይብል ኣሎ ምስኡ ክኸይድ ዝደሊ ገለ ሰብ ካብ ሰብ ክፍለይ ይደልኒ ምስ ብዙሕ ሰብ ክኸይድ ዝደሊ ሰብ ኣሎ others want easy life ካልኦት ድማ ሓንጎሎም ከስርሕዎ ይደልዩ እዮም ካልኦት ዝሓሰብዎ ንዑ ወሲዶም ብኡ ክኸዱ ይቐልሎም ቀሊል ሂወት ይመርፁ while others don't like conflict ካልኦት ድማ ምስቲ መትከላቶምን ምስቲ core principles ናይ ሂወቶም ዝገራጮ ክመፆም ከሎ ካብ ህልኽን ባእስን ሕራይ ምሳኻ ኣለኹ መባል ይመርፁ you know how to put others thoughts and opinions in perspective enabling you to live life in your own terms ንስኻ ግን ዝተፈላለዩ ሰባት ዝተፈላለዩ ርእይቶ ክህልዎም ይኽእል ኣኽብሮት ኣለካ ንሂወትካ ግን ናትካ መትከላት ምስ ናይ ኩሉ ከባቢኻ ብናትካ መደምደምታ ክትነብሮ ኢኻ ትመርፅ number 6 you're happy እዚ ኩሉ እንድሕር ጌርካዮ ሕጉስ እውን ኢኻ
ምክንያቱ እዚኦም ነገራት እዚኣቶም ናይ ህይወትካ ዋናን ስለ ዝገብረካ ሕጉስ ንኽትከውን እውን ዝበለፀ ዕድል ኣለካ Do you wake up in the morning and feel energized to start the day? Do your friends tell you that you have a cheerful disposition? So, ንግሆ ትንሲኢልካ ሓይልን ኤነርጂን ሞቲቬሽንን ዝስማዓካ ተኮይኑ ናብቲ ትኸዶ ዘለኻ ካልእ እውን ሰባት እውን ዝብሉኻ ሕጉስ ህይወት ኣለካ ፅቡቅ ህይወት ኣለካ መንፈስካ ፅቡቅ እዩ ተሐጉሰና ኢኻ ዝብሉኻ እዚ እውን ምልክት ናት እዩ ምክንያቱ እዚኦም ነገራት እዚኣቶም ዝገብር ሰብ ኩሉ ግዜ ሕጉስ ብህይወቱ ንግሆ ክትንስእ ከለኻ ተሓጒስካ ኢኻ ትንስእ ንስራሕካ ድማ ኩሉ ግዜ ከይሰልከኻን ከይደኸምካን ከይቋረፅካን ትገብሮ If you don't find it hard to find a reason to smile and be grateful every day and a rough day don't stop this then you might be an enlightened soul So ኩሉ ግዜ ንኸተመስግን ብህይወትካ ዕጉብ ንኽትከውን ኣወንታዊ መለኻኽታ ክህልወካ ዘይከብደካ እንተኮይኑ ከምኡውን ነፍሲ ወከፍ መዓልቲ ተመስግነሉ ነጥቢ ብቐሊሉ ትረክብ ተኮይንካ ወላ እቲ ሓያል በዳይ ዝኾነ መዓልቲ ንስኻ ኩሉ ግዜ እቲ ስልጡን ኣተሓሳስባ ዝበሃል ኣብዚ እውን ኣሎ ብኻልእ ኣዘራርባ ሕማቕ ነገር ተጋጢምካ ህይወተይ ሕማቕ እዩ ዘይኮነሲ ሕማቕ መዓልቲ ኣሎሚ ክትብል ክትክእል ኣለካ ሕማቕ ነገር ምስ ኣጋጠመካ በታ ናይታ መዓልቲ ህይወትካ ምሉእ ንሕማቕ ክትፍርዶ የብልካ ሕማቕ መዓልቲ ሕማቕ ሶመን ሕማቕ ወርሒ ከጋጥመና ይኽእል እዩ ንኩልና ስለዚ እቲ ሕማቕ መዓልቲ ከም መዓልቲ ዳ እምበር ሕማቕ ህይወት ከም ዘለና ጌርና ክንወስዶ ኣይግባአናን When you notice a friend feeling sad you're the one who advises it's a bad day not a bad life ሰባት ከማሩን ተሰሚካም hey ሕማቕ መዓልቲ ኢኻ ዘለካ እምበር ሕማቕ ህይወት ኣይኮነን ዘለካ ፍልልዩ ኣስተውዒልካ ትፈልጥን ንኻልኦት ተፍልጥን ሰብ ምስ ትኸውን Number 7 you are respectful Of course ኣብዚኣ ናብ ብዙሓት ቦታታት እውን ኣትያላ ግን ብንጹር ክብላ ዝደሊ እውን ንስኻ ድማ ኣኽብሮት ናይ ሰባት ድማ ኣለካ You believe that respect should be given equally and with dignity to people from different walks of life So ክብረት ንኩሉ ዓይነት ሕብረተሰብ ወዲ ዓድኻ ወዲ ከባቢኻ ቋንቋኻ ዝዛረብ ሃይማኖትካ ዘለዎ ንዓኻ ዝመስል ምሳኻ ዝሰማማዕ ስለ ዝኾነ ጥራይ ኮንካን ክትኽብሮ ዘለካ ንኩሉ ዓይነት ሰብ ንኩሉ ሰብ ከምኡ ድማ ልዕሊኻ ንዘለዉ ክሕግዙኻ ንዝኽእሉ ፍሉይ ክብረት ነቶም ታሕት ዘለዉ ኖ ንኩሉ ሰብ ብሓደ ዓይንን ሓደ ዓይነት ክብረት ትህብ ተኮይንካ that's ስልጣነ ዝበሃል ንስ እዩ ተታይኻ ንዘለዉ ትንዕቕን ተባላሹን ነቶም ካልኦት ክሕግዙኻ ዝኽእሉ ዝበልካዮም ግን ፍሉይ ተኸብር ተኮይንካ ኖ ስልጡን ኣይኮንካን ዘለኻ ስኻ ስቲል ብዙሕ ዝጎድለካ ኣሎ ማለት እዩ Likewise, you do not participate in disrespectful behavior such as spreading rumors, gossips, ከምኡ ድማ ኣብቲ ዘይ ምኽባር ዝኾኑ ባህርያት ንኣብነት ከም በሃል ሕሜታ ሕማቕ ወሬ ዘይሓቅነት ምቁንፃብ ንሰባት ኣብ ምፍራጥ ኣብታት ኣይትሳተፍን ኢኻ እዚ ሕጂ ብዝተፈላለየ መንገዲ ክኸውን ይኽእል እዩ ዋላ ሎሚ ምስ እቲ ሕሜታን ገለመለን ክፋል ናይ ስራሕ ኮይኑ ዘላ ሶሻል ሚድያ ውራይልካ ንሕሜታን ቤለካ ቴሌካንሲ ከም ስራሕ ተወሲዱ ንብዙሕ ሰብ ከምኡ ጌርካ ኣብ ከምኡ መንፈስ ክትስሕቦ ምውዓል እውን ይርአ ኣሎ ስለዚ እዚ እውን ጥንቃቐ ዘድልዮ እዩ ብሓፈሻ ንስኻ ክብረት ኣለካ ንኩሉ ዓይነት ሰብ ናትካ ፅልዋ ድማ ኣወንታዊ ክኸውን ኢኻ ትፅዕር እዚኦም 7 ነጥብታት ንነፍስና ክንፍትሽ በዚ መለክዕ እንተሪእናዮ ንስልጡን ሰብ ንብሎ ናይ ብሓቂ ግቦ ስልጡን እውን እዩ ካብዚ ነገር ወፃኢ ዘሎ ስልጣነ ግን ኣብ ምልክት ሕቶ ክንእትዎ ኣለና የለን ማለት ኣይኮነን ግን ቼክ ክንገብሮ ይግባእ ነፍስና ቼክ ክንገብር ኣከባቢና ቼክ ክንገብር የተሓሳስብ እዛ ቪድዮ ፈቲኹማ እንተኮይንኩም ነታ ላይክ ባተን ረምዋ ናብ ካልኦት ምንታን ክትባፃሕ ንሓውኹም ንሓፍትኹም እውን ሼር ግበርዋ ከም ወትሮ ናትኩም ርእቶ ናትኩም ሓሳብ ድማ ኣብ ኮሜንት ሴክሽን ክፅበየኩም እየ እናበልኩ ኣብ ካልእ ኣርእስቲ ክሳብ ንራኸብ ድሓንቀኒ ይብለኩም ስስናዩ ቻው እዚ እጂ ከም ንሪኦ ዘለና
كندزي إنفست جيري كابت جزيت كعبلت حدا كسب حجزوا له جزية دما 10,994 فرانكن وليدو البرسنتج كرا خلو 31.6 كم زولدي تحبركم